ሎማዓንቲ ፕሮግራምና ሃገረ ብራዚል ፈሪቑ ክጎይ ክብል ሓደ ሓውና ሞይቱ። እዛ ቪድዮ እዚኣ ተምህረና እያ፣ ዝኾነ ነገር ትምህርቲ ተወስደና ኢለ ሒዘ ስለ ዝመጻኹ፣ እዚ ብሓደ ኮይና ንሪኦ ክኾን ደቂ ዓበይቲ ሰናጽኑ። ሰላም ሰላም ሰላም፣ ጥዕና ለይ ሃመይ ኢኹም? ብጣዕሚ ፈተኩም፣ ብጣዕሚ ንኽረኩም ቤተሰብ ናታ ሎጂ። ሃመይ ኢኹም? ደሕና ዲኹም? ሃመይ ውዕልኩም? ኣፖስቶ ዲኹም? ሰላም ዲ፣ ከመይ ኣለኹም? ከመይ ውዕልኩም? ኣፖስቶ ዲኹም? ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሕና እየ። ጽቡቕ እየ እኒአኹ። ጽቡቕ እየ እኒአኹ። ንስኻትኩም በብለለኹም ቦታ ሰላም፣ ፍቕሪ፣ ሓድነት፣ ጥዕና ክህልወኩም እናተመነኹ፣ ሎማዓንቲ ሶሻል ሚድያ ሓሪፍ ሓሪፍ ንብሉ መነጋገሪ ንብሉ ተኣኪቦም እኒኦም። ሓደ ኮይና ዝሕቕ ንጫወት ኢና። ልምከርቲ ኮይና ድማ ንመክር ኢና ደቂ ዓበይቲ። ቻናል ሓደሽ ኢኹም ወይ ለመጀመርያ ግዜኹም ትርእዩ ኣለኹም፣ ሰብስክራይብ ገበሩ ኢኹም። ኣነ ሎማዓንቲ ቪድዮ ራያ። ወለለአይ፣ ፍቕረይ፣ ኣደ ኩለን፣ ዓሳ ኣደ ኩለን፣ ቅርሚ ክስጥሕ የብለንዋ። ብጣዕሚ ኣም ዝፈትወክ ትፈልጢ ኣለኺ ዶ? እወ፣ እፈልጥ ኣለኹ መዓረይ። እዛ ዓለም ብዲኣኺ ጸልማት። ስለዚ ለማዓንቲ ባሕሪና ንሓድር ወዳ። ቅድሚ መርዓ ሓበርካ ምሕዳር የለ። መርዓ ማለት መርዓ መርዓ። መርዓ ማለትማ እስኻ ሽማግለ ላብ ዓድና ትሰድድ፣ ደሓር ሃመይ ድበለ ዳስ ክስራሕ እዩ፣ ሽሉ ፈረስ ዳጋልብ፣ ብዛ ኣዕሩኽተይ ክመጹ እዮም፣ እስኻ ለትመጽእ ኢኻ፣ ሽልና ንጭፍር ኢና፣ ንስዕስዕ ኢና። ኣላ። መርዓ ይበሃል ሓዲግካ ሽምጥጥ እዩ እምበር። እንታይ ግን መርዓ ትበሃል ተሎ ወዳት ንፈርሕ። ኮመንት ንገሩኒ ብዛዕባ እዚኣ ደቂ ዓዲ። ወለከ ባህታዊ እንጂ፣ ኣታ ባህታ። ዋ፣ ኣታ ኣበይ ደኣ ዓድኻ? ኣበይ ደኣ ዓድኻ? ትግራይ። ዋ፣ ኣበይ ከባቢ? ኣይ፣ ከባቢ ኣይጠይቐኒ። ዋ፣ ኩሉ ዓደይ፣ ብኹሉ ኣንፈት፣ ትግራይ ብዓባያ ከይተሸራረፈት። ዘረኛ ኣይኮንኩን፣ ዓሌት ዝቆጻጽር፣ ጸቢብ ኣይኮንኩን፣ በውራጃ ዝሕጸር። ትግራይ ሓንቲ እያ፣ ኣይትኸፋፍለለይ። ካብ ጫፍ ናብ ጫፍ ቁጸር፣ ጓና እኳ ዘይብለይ። ዋይ፣ ዋይ። ናት ትግራይ ዓደይ። ብጣዕሚ ልገርም ኣበሃህላ እዩ ተናጊሩ ደቂ ዓበይቲ። እዛ ቪድዮ እዚኣ ምፅኹላ ምክንያት እዩ ብጣዕሚ ዘረኝነት ይበዝሕ ኣሎ ኣብዚ ሰዓት ማለት እዩ። ዘረኝነት ብጣዕሚ፣ ብጣዕሚ ማለት ብለኩምስ መፀየፊ ነገር እዩ። በቃ ፈጣሪ ኢየሱስ ክርስቶስ ኣብ ምድሪ ሞት ክስቀል ተሎ ንኹሉ እዩ እምበይ ልቲ ልቲ ኢሉ ኣይኮነ። እና ደቂ ዓበይቲ ኣይክብለኩም ደለ ኢየሱስ ክርስቶስ ለይፈትዮ ነገር እንታይ ዘረኝነት እዩ። እና ዘርኢ ልእኽሊ እዩ። ረዲኩም ስንዳይ ዓተር ገለ ኢና ዘርኢ ንቆፅር እምበይ ወዲ ሰብ ኩሉ ማዕረ እዩ። ምንም መፈላላይ የብሉና። ዘረኝነታት ንኹን ደቂ ዓበይቲ። ዕድመ ኣይትሓባኣየ። ሲ ልፅበያ ክልተ ጓላት ነይረን ሲ ጋይስ። እሺ። ካብኡ ዝረዳት ሲ ሓደ ሰብ፣ ሓደ ሰብ፣ ሓደ ሰብ ምናምን እናበለ ነይሩና። ምፅእ ኢሉስ ጠጠው ብተበለለን ሲ ተባኢሰን። ኣነ እንዲ ቅድሚት መፅእ፣ ኣነ እንዲ ምናምን ግዛዕ ተባሂለን ነገርስ ካብኡ ዝረዳት ያው ጥበበኛ ነገር ኢና። ካብ ክልቴኽን ሲ እዛ ብዕድመ ለዓበየት ትእተ ኢልወን። መን ይእተ? ስጋኺ፣ ስጋኺ ግዛዕ ተባሂለን ሽዒተዋይ። ካብ ህዝታይ ደክለኩም ደለይ፣ ዛና ዕድመ ነገርስ ብጣዕሚ ተተሓሳስበኒላ ነገር። ኣነሲ መሓዙተይ ልነበራ ሲ በቃ እስካ ይንእሳ ኣለዋ። ኣነስ ሓዲገየ ንኸይደ፣ ከመይ እኒ እዚ ነገር ግን ጉዳዩ ምርዳእ ኣብኒዋ ግን ብሓደ ተማሂርና፣ ብሓደ በርዝዴ ኣኽቢርና፣ ብሓደ ተጫዊትና፣ ብሓደ ዓቢና ገለሲ ሕዝስ ምስ ናይ ምንኣስ ሓወይሲ ናይ ባች ኮይነን ዘን ኣዕርኽተይ። እስቲ እዚኣ ከመይ እያ እኒኣ? I don't know፣ ብቻ ናይ ባች ኮይነን። ከመይ እዩ? ክልቴና 12 ክፍሊ ይኾንና ዲና? ክልቴና ሓደ ዓይነት ይኾንና ዲና? ደቂ ክላስ ይኾንና ዲና? ኢልካ ትጥይቕ ተለኻ ለለ ሓንቲ ንኹሉ እቲ ማሕበረሰብ ተእምን መመኽነይታ እኒኣ። 5 ዓመተ እየ ተመዝጊበ ትምህርቲ። ወይ ለለ ኣናጢሮምኒ እዮም፣ ኬጂ እናሃለኹስ ተናጢረ እየ። እና ሐዚ ስታይ ድዩ ጨኒቕኒ እኒኦ? ኣነ ዶ ከንሳሕብ ልድሕሪት፣ ኣነ ዶ ከንሳሕብ ልድሕሪት፣ ወይ ለለስ ንስኹም ለሓጊዝኹምንሲ ንዐአን ናብ ቦትአን ንመልሰን፣ ንሀመይ ይኹን እዚ ጉዳይ እየ ከማኽረኩም መፂእ። ጨኒቕኒ ብጣዕሚ። ያው ኣናይ ዕድመ ሀም ሮኬት ልሰማይ ይውንጨፍ፣ ናየን ዕድመ ለለ ሀም ካሮት ውሽጢ ይወቅል። ወይስ ኣነ ሓደ ኢለ ክጅምር እሞ እንታይ እሞ ከርከባ ንዳ ኾነ ኣይደለም። በቃ እዚኣ ኣብ ኮሜንት መልሲ ንገሩኒ። ኣነ ልገርመና ጓላት ደቂ ዓበይቲ ልፈጣሪ ዕድመ ሃብና ኢለን ይጽልያ እሞ ካብኡ ግንስ ዕድመን ይሕባ ኣምቱ ለለ ማለት እዩ። ሓቃ እኮ እያ። እንታይ እዩ ጉዱ እንድዒ ካብ ክርደና ይኻል። ዕድመ ወረርሽኝ ዝኾነ ሕማም ክኾን እዩ። እዚ ዕድመ ልሕብእ ለሲ ሕማም ክኾን እዩ። ሓይማን ግዛዕ ክኾና እንደ እዚ ነገር። ሓጎስ ጎያይ። ንዓስከተ? ኣታ ወላእኸ ንዓ። ናይ ስንዓ ትብለኒ? ኣይ፣ ንዓ ደታ ወድዛ ሰክታም። ታዲኻ ንዓ ተባሂልካ ሲኢኻ ቀጢርካ ለይትመጽእ። ወዲ መን ምዃኑ ይትፈልጢ ማለት እኮ ኢኺ። ሓድሽ ኢኺ ልትሰፈር። ብዓታ ስኻ ብሓድሽ ባላ። ኣለካ ማጽ ሞባይልኻ። ሞባይል ኣውጽእ። ላያ። ኣታ ወላ። ባይ፣ ኣብ ሰፈር ክትፈር። ወዲ መን ምዃኑ ትፈልጢ ዲኺ? ኣታ ወዲ ልኾንካ ኹን፣ ወዲ መን፣ ወዲ መን ትብለኻ፣ ወዲ መን ኾንካ እዩ? ወዲ ሓጎስ እኮ እየ። ኣይትፈልጥኒ ማለት እዩ። ሓድሽ ኢኺ ልሰፈር እኮ። ዋይ፣ መን እዩ እቲ ሓጎስ? እንታይ እዩ ወዲ ሓጎስ? እንታይ እዩ እሞ ሓጎስ? ሓጎስ ኣይትፈልጦ ዳ? ኣይፈልጦ እዩ መን? ዝጎያ ኣይትፈልጦ? ኣይ፣ እንታይ እሞ ወዲ ሓጎስ ጎያ ኣይትኾንካ? ባይ። Run. ወዲ ሓጎስ ጎያ ኮይኑ ናቦ ንመን ሃቦ ናቦ እዩ ክሕዝ ሜታ ማዝማ። ጎያ ኮይኑ ሳሚ ኢሉ ክስረቕ ከቢድ እዩ ብጣዕሚ። ሞባይልካ ኢልካ ትምንጥሎ። ዋ። ጉያ። ከምዚ ኣጋጢምኩም ይፈልጥ ዶ? ዝኾነ ኣቕሓ ይጠፍአኩም፣ ወረቐት ምናምን፣ ዝኾነ ይጠፍአኩም እሞ፣ and then ዳኣለሽኩም ዳሃለኹም ሲ ዝኾነ ለይትፅበኹሞ ነገር ናቐደም፣ ዝኾነ ናይ ኣቕሓ ክኾን ይኽእል፣ ዝኾነ ነገር ተግንዩ። So ኣነ ዝኾነ ነገር ጠፊእኒ ነይሩና። So ታይም ሎግ ነው ክከረይኩም ጋይስ። እዚ ትዝክርዎ ዶ? እዚ ቅርሺ እዚ? እዚ ትዝክርዎ? እዚ ብቻ ይኾነ ጋይስ፣ 10 ቅርሺ ብቻ ይኾነ። ዮ፣ 50 ቅርሺ። ናቐደም 50 ቅርሺ ጋይስ። God damn። ድሕር ስኹም ለኸምኡ ለግነኹምዎ ነገር ተሃልዩ ወይ ዱዌት ገይርኩም ስርሑ ወይ ላኣ ኮመንት ሴክሽን ጸሓፉሉ ኢኹም። Thank you። ሓቁ እዩ። ዝኾነ ኣቕሓ ጠፍአካ እሞ፣ ባስ ቀደም ዝረሳዕካ ለሓደግካዮ እቃ ኣብ ሱር ማለት፣ ሃም ጠፍአካ ዝረሳዕካ ንብረት ዝተግኒ። እስቲ ሃምኡ ለጋጥመኩም ታሊ ኮመንት ጸሓፉ ኢኹም ደቂ ዓበይቲ። ተንኮል ክፋእ። እታ ትሓትለና ብራዘር? እብለካ ኣለኹ እኮ፣ ናብ ደስታኻ ሰብ ደዊልኻማ፣ ደስታኻ ብላዕ እዩ ለታ ሓወይ። ደስታኻ በቃ ልበልካዮ። ልመረጽካዮ። ልመረጽካዮ ኢኻ ትበልዕ። እሞ እንታይ ክገብር ኣነ እንታይ ክገብረልካ? ንስኻማ እንታይ ክበልዕ ኢለ ክድውለልካ እንድየ ምስኡ ኮይነ፣ እዋ። ደርሆ፣ ጥብሲ፣ ፒዛ፣ በርገር ትብለኒ። ኣታ ብራዘር ኣይበዝሐካ? ኣይበዝሐኒ፣ በይዛ ሓደ ቆይ። ኣይበዝሐካ? ኣይ፣ ትብለልካ? ኣይ፣ ኣይ፣ ተኾይኑ ዝበዝሕ። ኣየድሊ ዘይ፣ ኣዕርኽቲ ኮይና፣ ኣዕርኽቲ ኢና እኮ። ሻሂ ስተይ ዶ? ሃማለ ኢኻ። ኣዕርኽቲ ኢና እኮ ነርና። መርሓባ፣ ችግር የለን። ደውለሉ እሞ ክጋብዘካ። ደስ ይለኒ። ሓሪፍ። ሄሎ። ሄሎ፣ ኣደዋይ። ኣቤት። ክመስሕ ደልየ ነይረ፣ ባ ምረጸለይ። እንታይ ክመስሕ? ሽሮኻ ምሳሕ ኣንበይታ ትብለና ካልኣያ። ኤማ እኮ እየ ረሲዕኻኒ፣ ረሲዕኒ እኮ እዩ። ኣታ ኤማ ሓዲግካ ካሊእ ይኹናል። ተደሊኻ ትግሓ፣ ተደሊኻ ሽሮኻ። ዋይ፣ ኣታ፣ ደርሀ፣ ሄሎ፣ ሄሎ፣ ኤማ እኮ እየ፣ ዋይ። ኣታ ደርሆ ገለ ኣይትበል፣ እንተደሊኻ ድምፅኻ ብላዕ ኣይትረብሸኒ ኸዚ። ዓፂዋ። ዋ፣ እሞ በቃ ሽሮኻ። እንታይ ሽሮ? እዛ ኩላይ መፅአ ሽሮ። እንታይ እሞ ኣይድብረካ ድዩ? እዚኣ ስንቲሞም ትብልና ኣለኹም እዩ፣ by the way። እዛ ሽሙ ተረዲእናያ፣ ምንጋር የድልየካ። ሒዝናዮ ኢና፣ ዝወና ነጥቢ ተረዲእና። ሕኪ ምሳችሁ። ትባስ ክእለካ ኣለኹ። ዝርዚ ምሕያል ይብለካ ኣለኹ። ዝሓድ ልገብሮ? ሕና ብመጀመርያ እቲ ብግልስ ኣደኽሞ ቪድዮ። ድሓር ብሉ ምስ በለ፣ እዚ ካልኣይ፣ እቲ ደድኺ ምሪ፣ እቲ ሓደ ደደ። ስኒ እቲ ሓደ ካብኡ ካልኣይ፣ መሊእ፣ መሊእ፣ መሊእ ሓደ። ካብኡ መበሳሳይ ኣለካ ኣለኹ። መበሳሳይ፣ ስላም በግዕስ፣ ድሕሪት፣ ሃምዚ፣ ሃምዚ፣ ይስ። እዩ፣ ወቕዕዎ ግን እሱ ግን ወዲቑ ሓደ፣ ዝተወቕዐ ብቴሳስ፣ ሃምዚ ወዲቑ ኣለካ ኣለኹ። ብዛዕባ እሱ ተኣምረኛ ነይሩ፣ ባይዘ። እዚ ግን እንታይ ኮይኑ ምስ ወቕዓ ኸውል ይወደቐ? ኧረ ከመይ ኢሉ ንሪኦ ኣሎ? ደግሞ ደስ ኢለ። ሓሪፍ ነይሩ ባእሲ። በዚ ሓደ ሓደ ሰብ እንዴት ተወቅዐካ ትብለ ማለት እዩ። በቃ እስኻሲ ኣብዚ ነገር ሃብ ነበርካ ይቃዝዝ፣ ንመረዳእሲ ዲግሪ ግዛዕ ነው፣ እቲ ሃም ዝገብር ሰብ ማለት። ኣማን ኣይኮነን። ሄሎ። ኣታ፣ ኣቤት፣ ትግራይ ቲቪ ኣብዚ ድዩ? እወ፣ ኣብዚ እንታይ ኢኻ ደሊኻ? እሞ ሓሳብ እኒአኒ ክገልጽ ውሽጢ። እንታይ እስኪ ሓሳብካ ቀጽል። ኣደዋይማ? እወ። ምሳኺ መርዓ ክኸድ እየ ኢለያስ። እወ። ገዛ እናሓለኻ ጽናሕ ምሳይ ትኸድ ኢላትኒ። ኣንታ ግደፍ እንዶ። ስማዕ እስኪ፣ ኣበይ እዩ ገዛኻ? ገዛና? ኣብ ዳጎረቤትናማ ጎኒ። ኣንታ እንታይ ዝመጸኒ ሎማዓንቲ እንታ? ኣንታ ግደፍ እንዶ። ኣታ። ኣቤት። ኸልማ ኣብዚ መንገዲ ውሑሕ ኢሉማ ዓዲ ገጽር። ዋ። ጉያ ጎበዝ ኢኻ ማለት እዩ። እወ፣ ንዓይ ድማ ንወዳደር ኣብዚ። ኣስ ምስ ትግራይ ትእሽተ ለገኒ እዩ። ቤተሰብ ጥይቕ ናብ ገጠር ተኸተላ። ወዲ ሓፍቲ፣ ፍታረቀስ! ወዲ ሓፍቲ! እታ እኮ እያ። ክልተ መዓልቲ ሙሉእ ስዒሞም ማለት እዩ። ወይ ባይዘ ግን ገጠር ቤተሰብ ተኸተልካ ማለት እዩ። በስመ ኣብ፣ በቃ ለሎ ትሪትመንት ማለት እዩ። ማይ ተልካ ፀሃይ ዝቐረበ። በስመ ኣብ፣ ኣብ ገጠር ለሎ ፍቕሪ እኮ። Everybody stand up. Everybody put your hands up. Everybody bounce with me. Some champagne and burn a little greenery. Let's party. Everybody stand up. Everybody put your hands up. Let's party. Everybody bounce with me. Some champagne and burn a little greenery. I take ገጠምተት። ከምዛ ነገር እዚኣ ኸስ መሕፈሪ ብጣዕሚ የለ፣ ብጣዕሚ ማለት እዩ። እዛ ነገር እዚኣ ውይ ውይ በስመ ኣብ መሰከፊት እምበይ ስውያ መሕፈርቲ መሰከፊት። እዚኣ ብጣዕሚ ሰክት ተኾነ ሳቃ ዝኾነ ቀልዲ ቀልዲ ኸ ዓርክትኻ ትብል ተለዉ ኣንሶላ ዝጠፍኦ። ኣዋልድ ጥራይ እንዲ ንፈልጣ። መሓዛ ይረአ ኣሎ፣ ይግጠም ኣሎ ድዩ? እስከ ረእዮ፣ ረእይለይ ይግጠም ኣሎ? እስከ ቁሩብ ንቕድሚት ሰጉሚ፣ እስከ ኺዲ ክርእየኪ። ኣይተኪ። ኖ፣ ኖ፣ መሓዛይ ዋላ ሓንቲ ይረአን እዩ ዘሎ። ብሓቂ ዋላ ሓንቲ ይግጠም። ኣርቲፊሻል ገይራ ማለት እኮ እዩ። የው ደቂ ዓበይቲ፣ ዳና ልማዓንቲ ፕሮግራምና እንተለና ከም ዘመትሎ ኣብ ሃገረ ብራዚል ሓደ ሓውና ሰሪቑ ክጎይ ይክእል ሓደጋ መኪና ኣጋጢሞ እኒኦ። እዚ ቪድዮ ሒዘልኩም ምጻኹ ምኽንያት እንታይ እዩ? እዚ ቪድዮ ንሪኦ መጀመርያ እሞ ክንግረግም። እዛ ቪድዮ እዚኣ ደቂ ዓበይቲ ትሕቲ 18 ዓመት ኮንኩም ከይትርእይዋ እና ደም በዝሒ ከምዚ ለውዳእኩም ገለ ለለኩም ክትርእይዋ ይምከር እዩ። ከም ትሪኦ ኣለኹም ዘምሳይ ሰብኣይ ሓደ ዕድመ በዓል ጸጋ እዮም። ስልኪኦም እናዋግዑ እዮም መንገዲ ዝልያሉ ርእይዎ። መንጢሎም ክጎዩ ክብል ከም ትሪእዎ ኣለኹም እዚ ቪድዮ መኪና ተገጭዩ ሕማቕ ሓደ ዝኾነ ብጣዕሚ ምስቅቕ ዝኾነ ሓደጋ መኪና እዩ በፂሕዎ። ከም ዝረኣኹም ደቂ ዓበይትና፣ እንታይ ክብለኩም ደልየ መሲልኩም? እና ደቂ ዓበይቲ ሒዘ ዝመጻኹም ዋና ዝስታ እዩ። ከም ንፈልጦ ኩሉ ሻዕ ንለይ እናገሮ እየ እዚ ነገር እዚ። ንጎ ሰሪቕና ለምሸቱ እንድሕር ንመት ኮይንና ምንም ዋጋ የብሉ ምስራቕና ደቂ ዓበይትና ክብለኩም ደልየ እንታይ እዩ? ፈጣሪ ኣየጥሜና ኢላና፣ ከጥሜና ኾነ ፈጢርናና። ድኸብድና ንኾን ባኒ እንጀራ ኣይስእነና ናይ ፈጣሪ። ከም ዝረኣኹም እዚ ሓውና ሰሪቑ እሱ እንታይ ድሮ ሰሪቑ ምምላጥ ኢና ደልየ ነይሩ። ነገር ግን ሰሪቑ ከምልጥ ይኽኣለይ ሓደጋ መኪና በፂሕዋ ምረኣኹሞ። ብጣዕሚ ኣሰቃቂ ዝኾነ ኣማውታ ሞይቱ እኒአና። ሕማቕ ነገር ልኸብድና ኢልና ኣይንግበር ደቂ ዓበይቲ። ችግር ሓላፊ እዩ። ኣብ ሃሙ ልነብር ችግር የለና። ብዝተኻእለና መጠን ሓቀኛታት ንምዃን ንሞክር። ኣይንስረቕ። ከም ዝረኣኹሞ እዩ። መቸም 10 ሰከንድ ፈጣሪና ኢዱ ሂብዎ እኒኦ፣ ዋግኡ ግን እኒአና። ብቻ ኣነ ብጣዕሚ የሕዚነኒ እዚ ቪድዮ እዚ። ኣይ ሆፕ ንስኹም ሃም ተምሃርኩምሉ፣ ዝኾነ ነገር ሃም ትሕዙ ተስፋ ይገብር። ሰሪቕካ ምማት ሃም ንብል ኣይንረስዕ። ሕማቕ ነገር ንገብር ተለና ክንሞት ሃም ንኽእል ኣይንዘንግዕ ደቂ ዓበይቲ። ሎማዓንቲ ቪድዮና እዚ ይመስል ነይሩ ደቂ ዓበይቲ። ሰብስክራይብ ምግባር ከይርሳዕ። ብቐጻሊ ቪድዮ ክሳብ ነግንየኩም። I love you all. ቻው። I love you all. Ciao.